سلام زخوركم من زخور كان تحتاتلتي إذا يوتيوب channel لمون كم تلمود أوز محورا ميديا هلون أزاراربتن كم ونحدش وانا وحابريت هلو بحار خوينا كندس سومينا أب إرترا بارنت زبها البوتا كم زرلون إذا أنا أورامو بوتا كم زخوانا إرترا نمجلس قدام سر إثيوبيا أبي أحمد ملس كم ذهبت تجليسو هذا تيناي معرام تجرين دو تجرين بسألاتي تتحيز زلو كونتكست إيريا زبها ويدما كراخاري ناتو هالز صوع نحنا خم تجارو كراخاري يبلنا عقوس سبر زينا لنا بتعنتو ناي أمريكا إثيوبيا معراب تجري ناو تجري أنا خدم ملسا ستورنز بهال تطور كبل بحيلي أمريكا دبلوماسي أمريكان منقسي فيدرال إشي لولو أزيامون كارتون زلو حدش نوانا ونحبريت هلو بحار خوينا كندس سومينا فلمان زي يوتيوب channel أغاش نتهلها لكم لايك شير سبسكرايب ناقوركم جمرو نغزل عقوس سبر زينا لنا بتعنتو ناي أمريكا إثيوبيا معراب تجري ناو تجري أنا خدم ملسا ستورنز بهال تطور كبل بحيلي أمريكا دبلوماسي أمريكان منقسي فيدرال إشي لولو نابوت أقمل سايه تجري معراب تجري ناو تجري كتملسي هاي لولو سلازي زي نتجارو صبو زين أيو حوحات بزعوا معراب تجري عند أمانة سبات تتللو من جدي تطويل لولو مالتي سلازي تجارو حواتي إنكو عدس ولكم معراب تجري نابوت أقمل سيو منقسي فيدرال ونفقيد لولو زي نتجارو عبيز حجوسن دس زينانيو إنكو عدس ولكم نخلكم تجارو سلام دليدي تجري تورنت زفترلو مغنيات تطويل لولو مالتي يعني ما عاد حجوس زينانا نبارات أمرها أهوديدها بمونغو بلتقنان حوحاتن شمقلنا جمهورو خمزلو تقليجو مونغو ودب بلتقنان حوحاتن زلو بوليسكا وطرات نمهدان ناي شمقلنا مسرح نمجمارن بأمباسادر قرما بروز مراح ناي قدم أمرها أهوديد زحازة قجلم سعرية كايد خمزلو كاب دبلوماسيا ومجتاتنا استرخوا حابريتين ملاخوتم اتي حابريتا كمزحبرو حوحات مسي ودب بلتقناهنا بدردر نخماتم ببقسي زخونو زيت فلاليو ناي بوليتيكان دحناتن وسانتات قريبوم كم جلون كابتوم مزقربو قند حسابات ناي ولقايتن رايان ጉዳይ بحق مسارات كفتح كلهم تفنقلتي ناب قدموم مربتوم كملسون ناي تخباب دحنات دما بفيدرال حيلتات حلافنت كوسد زبلو يركبو بتوسخون حوحات داغماي حقاوي ناي بوليتيكا بارت افلطو كركبن ناب كلل تግራይ ناي فيدرال باجاج كلقاقن ناي ايكونومي حويت حاجز خبرن كمغون ناي قدمت واغاتي نابدي دياراتيخام ناب سلماوي حبرسب ناي محواسن متياشن مسرح كتناخر زبلو نطبታት ወንታኻቲ ተመለው ክሳብ ሕዚ ካብ በልጽግና ይኹን ካብ ሕወሓት በዛዋዝ ጉዳይ ዝተሃበ ሕላው ምላሽ የለን መንግስት ትግራይ ቤት ምኽሪ ዘውጾ እዩ ቱ አዋጅ ጻውዒት ነቶም ሾፋቲ ሸፊት ካዘለኻ ኩልኻ ናብ ትግራይ ካተመለስ ናብ መኸተኻ እቶ ናብ መስመርካ እቶ ለዚ ኣብ ሽፍትነት ዘሎ በረኻ ዘሎ ኣብ ዓፋር ይሃሉ ኣብ ሰቆጣ ይሃሉ ብዘይ ገድስ ኣብ አዲስ አበባ ዘሎ ኣብ ከተማታት ካብ ካልኦት ከተማታት ኢትዮጵያ ዘሎ ብዘይ ገድስ እተው ተመለሱ ያትብል ንዑ ተመለሱ ዝብል ኮሚቴ ውን አቋቂሞም እዮም እቲ ዝተቋቆመ ኮሚቴ ቢሮ ሰላም ጸጥታን ትግራይ ዝመርሖ ኮሚቴ እዩ ካልኦት ቢሮታት ውን ከም ቢሮ አባል ኮይነን ናብነት ጉዳይ መናእሰይ ናይ ፖሊስ ኮሚሽን ከምኡ ዝበሉ ዝምልከቶም ዝበሃሉ አባላት ዘለውዎ ቢሮ ሰላም ጸጥታን ዝመርሖ ተጸዋዕነቱ ናብ ፕሬዚደንት ዝኾነ ኮሚቴ ተጣይሽሎ እዚ ኮሚቴ ንኡሳን ኮሚቴ ውን ክህልው ይኽእሉ እዮም በብወረድኡ ውን ኮሚቴታት ክህልው ይኽእሉ እዮም ነቶም ዝመፁ ዝምለሱ ዝቕበሉ በታ መስርሕ በታ ዝወፀት መስርሕ ናብ ተሃድሶ ዝእትው እተን ጥቕማ ጥቕሚ ክኽበራሎም ዝተባህላ ውን ናብ ኣዝእትው ሳተን ውን ብደንብ ገይሮም ዘረጋግፁ ካብኡ ውን ሓሊፉ ተሓታትነት ዘድሊ እንተኮይኑ ምሕረት ከመይ ዝበለ ምሕረት ይገበረሎም ከመይ ንዝበሉ ከመይ ዝበለ ምሕረት ይገበረሎም ዝብሉ ውን ብጣዕሚ ዲቴይል ዘለዎ ዝርዝር ዘለዎ ጻውዒቶም ጽሎ ኣውጽሎ ጽቡቕ እዩ እዚዩ ንብዛሕ ዝብል ኩሉ ግዜ ኣብዚ ንልዕሎ ኢና ሰነፍ ጥራሕ እዩ ድኽመቱ ወይ ስንፍኑ ክሽፍን
مقناس موحد زمرز بلوص مرح زمرحو مبزح يسلم مرحي بعقم زتأمامن تقوينو مقناس أي تكبرن مقناس أيدنقن ناي سنفاتي مقناس لذي عقم هنسات أمينكا اتوم زملسو بتحدثو قيرة نافتهزواو مسمر كأتوو ميلكا أب عقم خاتا أمامينكا أب تقراواينت كاتا أمامينكا كومزي عينت صاوعيد كتقرب كاللخا منغست مالت زي أنا مجمريا عباي كبلا يفتو زنورة فلالاي مسيوم ترداديوم أبتحدثو زاتو آتيو كالي ردد زقبر اللخمو تغيرو آتيوم نام مخطئوم نام مسمرهم كأتو مقبار عبي نغري مخنياتو نايتوم صلاة دليت نغيروم نايم تقراي وايب اوت مقباريو كمزلوو تغلي نقدف تيلي نقدف بقيعي نقدف يلوم قال بقال قدام يسمعكم قال بقال ازي قليل كيما መንግስቲ ትግራይ ዓፋር ዘሎ ዕጡቕ ሓይሊ ናብ ትግራይ እንተተመሊሱ ምሕረት ከም ዝገብረሉ ዕላው ገይሩ ኣባላት እቲ ዕጡቕ ሓይሊ ምስ ስድሮኦም ኮይኖም ኣብ ዝደለይዎ ዓውዲ ንኽዋፈሩ ዘኽእል መደብ ከም ዝተሓንፀፀ እውን ኣፍሊጡ ቤት ምኽሪ ፈጻሚ ስራሕ ብሄራዊ ክልላዊ መንግስቲ ትግራይ ትማሊ 28 ሓምለ 2018 ዓመተ ምህረት ኣብ ዘካየደ ስሩዕ ኣኼባ ኣብ ክልተ ኣጀንዳታት ተማይጡ ውሳነ ከም ዘሕለፈ ገሊጹ ብፍላጥ ይኹን ብምድንጋር ካብ መጋቢት 2017 ዓመተ ምህረት ጀሚሩ ምስ ሓይልታት ፀረ መኸተ ትግራይ ዕጥቂ ሒዞም ዝርከቡ ተጋሩ ብሰላማዊ መንገዲ ናብ ንቡር ህይወቶም ተመሊሶም መነባብሮኦም ብኣግባቡ ክመርሑ ብምግባር ኣብ ትግራይ ኮይኖም ህልውናን ድሕነትን ህዝቦም ከረጋግጹ ዝኽእሉሉ ዕድል ንኽውሃቦም ከም ኣጀንዳ ሒዙ ምዝታዮ ኣመልኪቱ ንፃውዒት መንግስቲ ተቐቢሎም ኣብ ዝሓፀረ ግዜ ናብ ዓዶም ንዝምለሱ ተጋሩ ብዘይ ምንም ፀገም ናብርኦም ንኽመርሑን በብዝምጥኖም ዓውደ ስራሕ ንኽዋፈሩ ዘኽእል ደገፍ ክግበረሎምን ዘኽእል መፈፀሚ መስርሕ ወይ ድማ ማንዋል ከም ዝፀደቐ ብምጥቃስ ነዚ ዝምልከት ቢሮ ሰላምን ፀጥታን ትግራይ ኣብ ቀረባ ግዜ ዝርዝር መብርሂ كم زوالله فليتون بيت مخرفة سامي سرح بيهراو كلاو منجس تجراي بخال أي درجة أجندة غير زتيلو فصاص ما بيهراو متخاب اتوز ملكات كوينون اتي سرح بالعلوين الناس زت حوابر زلو عبي كوميتي زدالو سابق قري وتهجمجي متوحيلون نزي مدام معوه دك تجراي زنورم ملاشون هو هذا اللو إلى حسكون حطوطات اللواني هذا انتيناي معراب تجراين دو تجراين بصلاتي تتحيز زلو كونتكست اريا زبال ويدما كراخاري ناتو هذا الزوع نحنا خم تجارو كراخاري يبلنا كراخاري ناتو هذا الزوع بيرسونالي قبولون كم تجراي سلازوخنا مالت كلايت تاريخاوي بوردر تجراي يفلتي سازي كراخاري لنا زي نصوعو تم صلاتن تم وررتن كم أطولو بزح جزيد ما إنجو تاتونا كراكارنا ولون سبل سوعو زي بون تزرم دسيبلن كحليفو تم حدا نقل صلهم علامات حدا تجزأتاوي حدا نتجراي مرققازي لذي استورر مريتنا كنا ملسينا نقل سدلنا زي كنك على سنتلنا حق منقستاوي بزخونا منقدي كتكبر اللووي بالبريتوريا حق منقستاوي كبحال انتلو ياو تازن برد حق منقستي زفلطة تقراي مملاس زبلي زي حقاوي إيلنا نوسد أو زي كنزل على سقعتات اللو حدا قد بتحق منقستك نولتلنا تازن برد تقراي مملاس مالت ناو نور مملاس بخالي جاز خاء بريفرندم يودع زلون اللصون حق منقستاوي عاوزين نصابهم سقعتات انتايم توم سقعتات كما إنا كنفتحهم زبل قلت بزخونا منقدي انت زغمت كال أي كل جزي زي العل بزح جزي استفعل عليهم مدرخات يلعل جن أفتوع البريتورياون قولي هو زي تقمته حد مدرخات خمزي كن ما يتنتلناون بزح جزي زي العل بوردرنا مس إيرترا زواسنا وسنات كلنا خم نفلتو على أرجرس بعد ما أخذ الجبارة كراخاري ويدما بزح ناوطرنا تون زاتينا بزحون واجاز خفلنا له قالو حزون بإيرترا توري روزولو مريتنا صفحي
እዚውን ኣብ ግምት ይኣትን ብዙሕ ግዜ ይልዓል ምዕራብ ትግራይ ደቡብ ትግራይ ይልዓል ኤርትራ ወሪራቶ ዘላ መሬትና ኣብቲ ውዕል ፕሪቶሪያ ከም እዩ ዝረአ ክምለስ ክኽእል ኣለዎ ውዕል ኣርጀርስ ባድመ ንኤርትራ ክህብ እንተሎ ንዓና እውን ዝሃበና መሬት ኣሎ ካብ ኤርትራ ናብ ትግራይ ዝመፅእ ማለት እዩ ብዛዕባ እሱ እውን ተላዒለ ይፈልጥ ንምንታይ እዩ ዘይልዓል ዝብል ሕቶ ኣለኒ ሕዚ እውን እንተኾነ መልእቲ ትግራይ ክንመልስ እንድሕር ኮይና ዙርያ መለሽ ናይ ታሪካዊ ቦርደር ትግራይ ወሰን ትግራይ ማእኸል ዝገበረ ግዛእታዊ ሓድነት ክንብል ተለናስ ሶይና ናብ ሓደ ጫፍ ጥራሕ ንኸደሉ ዘይኮነስ ሙሉእ 360 ዲግሪ ናይ ትግራይ ወሰን ክኽበር ኣለዎ ኢለ ስለለኣምን እዩ እዚ ከመይ ኢኹም ትርእይዎ ኣብቲ ውዕል ፕሪቶሪያ ኸ ከመይ እዩ ምላሽ ረኺቡ ዝብል ከልዕል ደሊአ ናይ መጨረሻ ደጋጊሞም ቅድመይ ዝሓተቱ ሓቲቶም እዮም ሓቋፋይ ዝኾነ መሸጋገር መንግስቲ የድልየና እዩ ትክክል እዩ ነገር ግን በታ ናይ ውዕል ፕሪቶሪያ ንሱ ትዕማማት ናይ ግዝያዊ መምሕዳር ትግራይ ምስ ተፈፀመ ናብ ቀዋሚ ዝኾነ ሰላም ዝኸበርኩም ተኸታተልቲ ሜሮንሳት ኤፓ ዕድል እዩ በዞም ጎረባብትና ተናዊፅና ኢና ብጎረባብትና ክብል እንከለኹ ብህዝቢ ዘይኮነ በዞም መሪሕነት ብልፅግና ኢና እዮም ዝብሉ እታ ብልፅግና ትርጉማ ቀይራ ጥፍኣት ኩናት ተቀይራ ይመስለኒ ንጎ ፈኸራ በብወገኑ ተናዊፅና ኢና ሓደ ዝገርመን ነገር ኣሎ ኣብዚ ሓለፈ ናይ 30 ዓመት ናይ 60 ዓመት ታሪክ ኤርትራን ኢትዮጵያ መብዛሕትኦም ዞም ኣብ ኢትዮጵያ ዝቕልቀሉ መራሕቲ ሓደ ፍሉጥ ባህሪ ኣለዎም ንሱ ድማ እንታይ ፈኸራ እረብ ስላሴ እረብ መዲና ዓለም ፈኸራ በቃ ይፍክሩ ይማረኹኻ ይፍክሩ ይማረኹ ሕጂ ንሶም ክፍክሩ ሓቂ ዘረባ ቀደም ንሕና ክንማርኽ ተረባረቢን እዮም ሕጂ ዝናይ ኩናት ዘመን ኣብቅዑ ሓድሽ ዘመን ከነምፅኢና ኢሉ እዚ መራሒ ሓድሽ ኣበባ ናይ ብልፅግና መራሒ ኣይተ አብይ አሕመድ መፂና ብስልጣን ብልፅግና እንዳዘመረ ሕጂ ዚ ፕሮስፐሪቲ ፓርቲ እታ ብልፅግና ወብጉባ ይርዳል ሕጂ ሓደ ኣሎ ቅድሞ በጃም ስምዕዎ እስኪ ሓንሳብ ነዚ ሰብኣይ ንስማዓዮ እስኪ ሰብኣይ እስኪ ንስማዓዮ ሞ ነዚ ቪድዮ ሽዑ ክንዛረብ ኢና ማለት እዩ ዋንስ ጦርነቱ ከተነሳ በኋላ የኤርትራ መንግስት የሚባል አይኖርም ይሄን መታወቅ አለበት ሶ ጂኦግራፊውም ይቀየራል ፎር ዛት ማተር መንግስቶች ይቀየራሉ ጂኦግራፊውም ይቀየራል ዝም ብሎ አይነት አይደለም በቀጠናው ማለት ነው ለምሳሌ ያክል በኢትዮጵያና በኤርትራ መካከል ያለው ዲማርኬሽን የለም እኮ እሱም ራሱ ሌላ ችግር ይፈጥራል በኋላ ሌላ ችግር ይፈጥራል ይሄ ይያዛል የኤርትራ መንግስት አይኖርም የኤርትራ መንግስት በማይኖርበት ጊዜ ምንድነው ሊመጣ የሚችል አይኖርም አይኖርም በራሱ ይጠፋል አይኖርም ጦርነት አይደለም እንዴ አሁን እኮ ጦርነት በሚሆንበት ጊዜ ሎክ ደጀንና ፍሮንት የሚባል ነገር የለም በዚህ ዘመን የሚፈጠር ጦርነት ደጀንና ግንባር የሚባል የለውም ሁሉም ግንባር ናቸው ይሄ ማለት ምንድነው አስመራና በባድመ አካባቢ ያለው ግንባር አስመራ ደጀን ሆኖ ባድመ ግንባር ሊሆን አይችልም ሁለቱም ግንባር ናቸው ካርቱም ደጀን ሆኖ አልፋሻ ግንባር አይሆንም ሁሉም አንድ ናቸው ስለዚህ የሚሆነው ነገር ምንድነው መንግስታትም ይቀያየራሉ ጂኦግራፊም የሆነ ያን የሚፈጠር ነገር ይኖራል አሁን ይሄ እዚ ይሆናል ይሄ እዚ ይሆናል ብዬ ያን ማድረግ አይችልም ነገር ግን ሪዛልቱ ይሄ ነው ይሄ ግን እዚ ሰምዑ ዝጸናሕኩም እንታይ ኢና ክንብሎ እዚ ሰብኣይ ሰለስተ ግዜ ድም ገሊኦም እዚኦም ሻዕብያ ማሪኾሞ ሕጂ ሰለስተ ግዜ ድም ክልተ ግዜ ማሪኾሞ እዚ ባጫ ደበሌ ሽዑ እስኻሲ ካብ ምሕር ምምራኽሲ በቃ ይቕረ ኢሎምሉ ኦኬ ንዓኺድ በጃኻ እስኻ ገለ ሕጂ ዳርጋ እቲ ካልኣይ ግዜ እኮ ይገርመካይ ባዕሉ ድመፆም ነይሩ ዋላ ማሪኾሞ ደሞን ሓደ ግዜ ቁሩብ ይገርመካይ ምክንያቱስ ክልተ ሰለስተ ግዜ ዶ ትማርኽ ሕጂ ሰለስተ ግዜ ክልተ ግዜ ዝተማረኸ ባጫ ባይ ዘ ወይ ካብ ሽሙ ጀሚርካ ባጫ ላግጫ ፎቶ እዩ ሰብኣይ ላግጫ ብጣዕሚ ይፈቱ ከምዚ ቀልዲ ገለ ደስ እዩ ዝብሎ
حجي زي قلدنيا سبعي انتا يزبل زلو طورنت كتجمرة إيرترا يبال هاجر حجي زناتي يا محارنيا حوسة تقرنيا ني تردو يخ إيرترا تبال هاجر يخون من بسي إيرترا زبال نقر يهلوني يزبل زلو حجي بس كده حاب بمجمرة بتي إيرترا تبال هاجر يتهلون يا خجمر إيرترا تهلون زي تهلون أم مسواتن أم كل خالدك عنيا ني إيرترا خم تهلو زقبروان زمانات كا حزبي إيرترا بمسواتن بقالسوني حزبي إيرترا ني إيرترا خم تهلو زقبرات كابون دالمنا ويكا باج عدبالي بيتن دابالي يكون انتاي دان باج عدبالي خلتا جيزين دامارخي حزبي إيرترا عدو أغلو حجز سبايز إيرترا تبال هاجر يتهلون يا زمن الفخرة هاي لسلاسة درجي ካልኦትን ብዙሓት ፈኪሮም ኣብ መወዳእታ ግን እንታይ ኤርትራ ኣላ ቀደም ስለ ኢትዮጵያ አብይ አሕመድ ሕጁን በቋንቋ ኦሮሞ መግለጽ ከም ዝሃበተ ገሊጹ ኣብ ዝቕጽሉ መዓልታት ክዝርጋሕ ከም ዝኾነ ምስ መደበር ቴሌቪዥን ኦሮሚያ ኦቢኤን ዘካየዶ ቃለ መሕተት ሎሚ ተቆሪጹ ዝሕለፈ ኮይኑ ኣብዚ በቋንቋ ኦሮምኛ ዝሃቦ መግለጽ ብዛዕባ ኤርትራ ኣዘራራብ መግለጽ ከም ዝሃበተ ገሊጹ ኣብ ኤርትራ ባረንቱ ዝበሃል ቦታ ከም ዘሎን እዚ ከዓ ናይ ኦሮሞ ቦታ ከም ዝኾነን ብዛዕባ ባህረ ነጋሽ ኣብ ዝሃቦ መግለጽ ድማ ባህረ ነጋሽ ናይ ኦሮሞ ታሪክ ከም ዝኾነን በዚኻ ኤርትራ ናይ ኦሮሞ ከም ዝኾነት ገሊጹ ሞቲን ባህረ ነጋሽ ቡልቹሱን ዶሪ ደማ ኦሮሞ ኤርትራ keessatti magaalaa guddoo tokko maqaan ishee Baarentuu jedhamti. Waa'ee Booranaaf Baarentuu maal beekuuf maqaa moggaasanii ኤርትራ ንመግለጽ ቀዳም ስለ ኢትዮጵያ አብይ አሕመድ መልስ ከም ዝሃበተ ገሊጹ ኣብ ኤርትራ ዝነበረ ናይ ባህረ ነጋሽ ምምሕዳር ናይ ኦሮሞ ምዃኑ ብምግላጽ ንናይ ኤርትራ ታሪክ ምስ ናይ ኦሮሞ ታሪክ ንዘዛመደ ቀዳም ስለ ኢትዮጵያ አብይ አሕመድ ፈጻሚ ጉዳያት ኤምባሲ ኤርትራ በኢትዮጵያን ቋሚ ወኪል ኤርትራ ኣብ ሕብረት አፍሪካ ቢንያም በርሀ መልስ መሃቡ ተገሊጹ እቲ ፈጻሚ ጉዳያት ኣብ ናይ ኤክስ ገጻቱ ኣብ ዘስፈሮ ጽሑፍ ኤርትራ ዝብል ስያመ ካብ ናይ ግሪክ ቋንቋ ዝመንጨወ ምዃኑን ኤርትራ ዝብል ስሙን ካብ ቀይሕ ባሕር ዝተወሰደ ምዃኑ ብምግላጽ ብምስስል ስም ዝፍጠር ዋንነት ይኹን ታሪክ የለን ኢሉ ቀደም ስለ ኢትዮጵያ አብይ አሕመድ ባረንቱ ምስ ናይ ኦሮሞ ቦሮና ብምትሓዝ ናይ ኤርትራ ከም ዝኾነን ኣብቲ ብቋንቋ ኦሮሞ ዘካየዱ ቃለ መሕተት ገሊጹ ከም ዝነበረ ሙሉእ ትሕዝቶ ናይቲ ቃለ መሕተት ብሕጂ ዝወፅእ ምዃኑ ሓቢርና ምንባርና ይዝከር እሽምባር ዝኸርኩምን ዝኸርከን ተዓዘብቲ ዩቲዩብ ቻናል ናይ ዝሎም መልእክት ዝነበሩ ሓድሽን እዋናውን ሓበሬታ እዞም ክንከታተሎም ፀንሕና ይመስሉ ኣብ ዝቕፅል ብኻልኦት ሓድሽ እዋናዊ ሓበሬታት ሚስና ክሳብ ንራኸብ ኣብዛ ዘለኹሞ ሰላም